سلام كرات عزفتنا كمي وعلكم مكتتالكم أقدمة بمعدام أنا لو ما عاد هيزولكم أزيز اللخو هلو تعزبتي ويتبتعب شامنين تاشعين مدرخان كومون زور شينغهاي انتا يمثل بحفشا مزاي سئلة التركة انتا يزولو تثبيتاتك حفشا وطن تنكفينا مكتتالكم دقيمة يعدم كان ما مكتتالكم جن لايك شير سبسكرايب وبارجن ايتب كورو ازينا واهم قدي فيلو سناي مكتتال سينما سمري كابيزي حيلنا للنبت فلتت حقوز دستا صحاب سنيت رفتا نفسد النهار سينما سمري سلام رأسي كمي وعلكا عم كتتاني تركم زوعلكا كودرو بتحيي لخو تمالن بغتمالن لما عنتن تمالن زنبر وددر انتهي يمثل شامنين تشعين مدرخات بمنصر عبايتان بمنصر وصيتن بمنصر تثبيت كان بمنصر هلو تثبيت دقافن سلام مجمرتا كما يوعلنا لما عندي حفشان شامنيتن تاشعيتن مدرخ قمقام نوهاب مسئنا لنا شامنيتن تاشعيتن مدرخ فلي زبلن وي اتوكيرنا هنريو زقد سنة مانيات اب قلات قول زود مدرخات بمنبارن نتوم ناي قصبتاو ودر تقارن تزمچ اب مخانن افتيوم قصبتاو ودر زدمعو ወይ ከዓ ዝጉደሱ ተቀዳደምቲ በዚ ዝሓለፈ 2-3 መድረኻት ድራእናዮ ካፍቶም ናይ ጂሲ ወይ ከዓ ናይ ግዜ ተቀዳደምቲ ዝበሃሉ ቁርብ ፍልይ ዝበለ ተወዳዳርነት ከጋጥሞም ብምቕናዩ ኣብዘን ክልተ መድረኻት ተዛንዮም ውድድሮም ከካይድሉ ዝኽእሉ ዕድል ተፈጢሩሎም ጸኒሑ ስለዚ ብሓፈሻው ነዚ ክመስል ከሎ ትስእሊ ብፍላይ ንሕና ከም ኤርትራውያን ኣፍቀርቲ ቅድድም ምሽክለታ ከዓ ዝያዳ ንግደሰሉን ብትኹረት ክንከታተሎ ዘገድደናን ህሉ ብቕዓት ክለብ ኢንተርማርቸን ቢንያም ግርማይ ኣብዚ ክልተ መድረኻት እዚ ከመይ ነይሮም እቲ ቀንዲ ዛዕባና ማለት እዩ ሕጂ ብሓፈሻ ናይ ሻምናይን ታሽዓይን መድረኽን ፍልይ ኣቢልና ክንሪኦ ሻምናይ መድረኽ ኣዝዩ ቀላጥ ጎል ሰጣሕ ጎል ነበረት ፀወታ እያ እቲ ፀወታ ኣዝዩ ጥንቁቕን ስትራቴጂካ ናትካ ቀዲምካ ውጥንካ ውፅኢኻ ዝፅወት ፀወታ ብምንባሩን ቶም ከምቲ ልሙድ ቶም ብሬክ ኣዌይ ዝኸዱ ነቲ ቅፅበታዊ ውድድር ዘይኮነስ ነቲ ኣብቲ ብሬክ ኣዌይ ዝርከብ ኣገደስቲ ነገራት ዘድምዑ ተቀዳደምቲ ከይዶም ብምጽናሕ ኣብ መጨረሽታ እቲ ንጽበዮ ዝነበርና ቅጽበታዊ ውድድር ክንርኢ ምዃንና ነይሩ ትመደብ ከምቲ ዝረኣናያ ድማ ኣዝዩ ሓያል ምትህልላኽ ዝነበሮ ኣዝዩ ከቢድ ቅጽበታዊ ውድድር ተኻይዱ ነዚ ውድድር ንምዕዋት ኣዝያ ድልድል ጋንታ ሒዙ መጽዩ ከም ዘሎ ዘርኣየና ብቕዓት ናይ ጆናታን ሚላን ድማ ባዚ ብሉጽ ብቕዓት ክዕወተሉ ኸይሉ ማለት እዩ ኣብዚ ከይገለጽና ሓልፍ ዘይንኽእል ወይ ድማ ዘገድሰና ህሉ ኩነታት ናይ ክለብ ኢንተርማርችን ድሕሪናዮ ከምቲ ኣብ መጀመርታ መዓልታት ናይ ምጅማር ቱር ዲ ፍራንስ ገለጽክዎ ማለት እዩ ክለብ ኢንተርማርች ሕጂ ኣነ ከም ርእሶም ኮይነ ክሪኦ ከለኹ ኣብ ምንታይ ተሃጓፍና ክለብ ኢንተርማርች እውን ኣብ ከነለሉ ዘይንኽእል ኣጋጣሚታት ኣውዲቖምና ኣለዎ ክለብ ኢንተርማርች ምክንያቱ ኣብቲ ዝሰፍሐ ኪሎሜትራት ናይ ውድድር ዝሃብዎ ወይ ዝነበሮም ምንቅስቓስ ሪኢኻን ኣብተን መጨረሻ ኣገደስቲ ዝበሃላ ቦታታት ዝነበረ ምንቅስቓስ ናይቶም ጋንታ ሪኢኻ ወላ መግለጽ ከተውጻሉን ቁርብ ክብድ ብለካ ምክንያቱ ኣብ ምንታይ ተጸገሙን ክሳብ ሕጂ ክትርዮ ትኽእልኒኻ ምክንያቱ ቢንያም ግርማይ ኣብታ ሻምኒት መድረኽ ዝረኣናዮ ትቦላታ ገዲፉ ወይ ምክንያቱ ብኣዝዮም ብዙሓት ተጻወቱ ብምኽባቡ ቦታ ረኺቡ ክወፅእ ስለ ዘይከኣለ ነቲ ቦላታ ፈኒዋይ ቦላታ እውን ኣይገበረን እንድሕሪናዮ ኮይና ቶፕ 10 እውን ኣያተወን ናይዚ ምክንያት እንታይ እንድሕሪልና እቲ ምክንያት ብዙሕ ክኸውን ይኽእል እዩ ግን እቲ ክሳብ ሕጂ ንሪኦ ዘለና ግን እቲ ዝግባእ ናብዮት ወይ ከዓ ዝግባእ ክንክን ናይ ሓደ ናይ ቅጽበታዊ ውድድር ተቀዳዳማይ ይረክብ ስለዚ የለ ኣብ መጨረሻውን ከምዘይ ኣትዋ ወይ ድማ ቦላታ ገይሩ ቦታ ረኺቡ ክወፅእ ከምዘይ ክእል ኣብ ዝፈለጠሉ ወይ ኣብ ዝረኣየሉ ደረጃ ማለት ብልምድ ንሕና ኢልና ንጽውዕ ኣብቲ ናይ ቅድድም ምሽከት ኣብቲ ኮምፎርት ዞን ናቱ ኮይኑ ስፕሪንት ክገብር ስለ ዕድል ዘይረክብ ዘሎ ኣብ እቲ መስመር ምስ በጽሐ ቦላታ ክፍንውን ንሪኦ ኣለና ብሰዓት እዚ ስለዚ እቲ ዝኸበደ ግዜ ደሕልፍ ዘሎ ኮይኑ ይስማዓካ ቢንያም ግርማይ ምክንያቱ እዚ ነገራት እዚ እንዳቐጸለ እንድሕር ከይዱ እቲ ንምንዮ ዘለና ውድድር ተወዳዳርነትን ብቕዓትን እታ እንኮ ንጽበያ ዘለና ናይ መድረኽ ዓወትን ዳርጋ እንዳኸደት እንዳድሓረት ትኸይዳላ
بو منصرتن كالوت كلابات ندحرينين كلب تريك ليدل تريك ازيا تدالوت غانتا ويكا نز وددر إلى تمتن ويكا أن جوناثان ميلان كتسرح تغل غانتا داليا مزيا بو منصر كا أبز دليو ساعات أبز دليو بوتاتهم ناتو ليد أوت اندا سرحن لاوزون أبز قبو بوتا أصنيحهم نخعوت سرحلو لو بزتفلي ناي جوناثان ميلان زرعنا يا خاني افتن انترميديت سبرينت بحالا زريو زلو بقعتي مغنياتو افتن انترميديتون بفلاي يخصبو لهم بمهلاو ناي جوناثان ميلان فليز بلا اكايدا ويكاتي ستايل ويكاتي اكايدا نايتا غانتا ويتي استراتيجي نايتا غانتا ازي فليز بلا خوينا رخيبي له سلازي شام ناي مدرخ بخمزه قمقمو يخيل انا كلب البيسين نرجع أبيناي ماليا ستيك جرا كيل مخانا خد قمت هذه تخيل قانتا خوينا لا كان مدرخنا مدرخ استراتيجينا تا دقيرة تخيل مهلا لك عنيا هون كلب البسين أبج أماليا خد توكر فاندربول ويكا قتلا ماليا بفاندربول يا خد توكر كتب له لازم تخيل درجات بتعلم مهنياتو تي أزيو هلو بقعتنا فاندربول بقولتي شنو خسرت تقوم لا كلب البيسينون عزيزنا عد بعتيو دردلو فاندربول سلازي بكل مدايو توددر نيتا واخ كمسل خالي دارجا اب كلب البيسينن اب كلب ليدل تريكن زحت صار مسل الله ناي هيك اتاليا ماليا منالبات اتوم كسا حجي وص زبله بعديرا نايو مدلنا منالبات ناي كم قمدهم صوصبات الله كلب فيزماليز وفان ارتلو كم اون ناي كلب ديكنيك سودال ديكنيك كاني تيم مرير الله سلازي نايزيهم قرب تودادارنت كرات ديكيلو توددر حجون ام مونغو كلب ليدل تريكن كلب البيسينين يحضر ناي قتاليا ماليا نتي حفشاو سيد ناي شامناي مدرخ زي مثل نايلهم معنتي ناي تاشعي مدرخ وددر ندحرينا يا خاني ازيو دتفلي استراتيجين تي تاكتيكا اوتاندرانا لي مغنياتو كلب البيسين نتي ليدر ناتالو فاندربول كاب ازيو مجمرتا كيلومترات نايتو وددر اهليما ني انترميديت سبرينت كعوتلا بزمسلا غباب امليقا نرجع مولوت اوتا تقاطير وعيل مالتيو فاندربول سلازي كلب البيسين كم زي قديمه خلوت صراحكو تي استراتيجيناتا كنت فلطون كنت بصحنا زيت اغاطاميتاتون يرى الله مغنياتو زلما عنت زغورو كلب البيسين نتطبيو سبنيرو الله نيرو كبل يخيلني انا مغنياتو ازيو استغاننا اغاطامي نيرو كافت كيلومتر تجميرو نتا بولتا انترميديت سعرو نتا ناي متجرشا حنصات كبصحا يلو كالكوليت يرو كخيل الكا فاندربول كتحسبو مسدادم كمان عب غاطامي سلازي ناي تاشعي مدرخ نايلوم معنتي كلب البيسينيا دارغاتي ستيج تقاطيرات توعيلا كلب ديدل تريك مستفعل ليا غانتات كوينا ولا نتفللي كو تصبون تفتنت حساب ناي متجرشا 1 كيلومتر هاي تعوتتن مجرشا ناي مجرشا 1 كيلومتر يون تعويتاتلو السو كمان بخالوت غانتات دغاف اندارخبت مالتي اب مجرشها خمت درانيها اتي ابستوسنا مدرخات حبيب نحا مونغو صوتاتات نداوص دتقعدو دو تيم ميرلي بازي زدنق بقعت تعاويتلا نافتي ناتنا ويكا عبز عبانا لا نتأمتو بنيام قل ما يندحر متنا نايلوم مع انت مدرخ افتا انترميديت سبرينت كم تلمت تن زغبو ويتن كوستن زقنيت بيوسيدو ولا حنت فولي نجر ايرانالون افتنا مجرشات نبرتنا قصبتاو وددر كاني حجون ولا حنت استفلي نجر ايرانان بزح قصر زلهم ازيم بزحت قدادمتي امتيم بنيام غرماي كن بوتا حزن كدالون كسبرينت خغبرون دارغا ايرانين كم نورماليو اتيو نافتا بولتا كم تدراني خا شارشاي وي شابعي درجه حيزلو سلازي اتقل بلا خينا حنا نزن كلتا مدرخات ك ريان كون دحر كوينا اب زي ناي قطاليا ماليا وددر كلب انتر مارش درجه 7 كافتي صوتا زوطت كوينات تسمعك فولي اغاطام وي فولي تريو اغاطيمو نزلو واغيكاتات هاندبت ويكا بزخنا اغاطام شفينا اندحر كتملس فتينا زخنا لوط تري مصي دارغا
ቢንያምን ኢንተርማርሽን ቁርብ ዘልሐጥ ኢሎም ኣለዎ ካብቲ ናይ ቀጠልያ ማዳልያ ውድድር ምክንያቱ ንዝመፅእ ዕብድሎ መድረኻት ነቶም ናይ ጂሲ ተቀዳደምቲ ዝጠቅም ወይ ከዓ ዘድምዕሉ መድረኻት ብምዃኑ ኣብቲ ቀጠልያ ማልያ ታዲ ፖጋቻውን ስለ ዘሎ እሱን ክዕወተሉ ዝኽእል መድረኻት ስለዝህሉ ዝኽእል ኣብቲ ናይ ቀጠልያ ማልያ ውድድር ኣስጋእ ተፃዋታይ ክኸውን ኢሎም እሙን ስለዚ ክለብ ኢንተርማርቼ ቀስ በቀስ ነዙ ዓሚ በኣዝዩ ፍሉይ ክብሪ ዝዓወተት ቀጠልያ ማልያ ክትከስራ ዘሎ ተኽእሎ እንዳዓበየ ይኸይድ ኣሎ ከምኡውን ቢንያም ግርማይ እቲ ኣብ ልዕሊኡ ዝፀንሐ ስእሊ ወይ እቲ ኩነተ እምርኡ ምድለዋቱ ይኹን እውን ብዙሕ ሰብ ዳርጋ ክካተዓሉ ወይ ከዛርብ ጀሚሩ ኣሎ ምክንያቱ እቲ ንፅበዮ ዓይነት ቅፅበታዊ ውድድር ይኹን ብቕዓት እውን ዋላ እኳ ንሕና ክሳዕ ብደገ ኮይና ንሪኦ ዝሃለና እቲ ብቕዓቱ እሱ ዝፈልጦ እንተኾነ ብደገ ኮንካ ክትሪኦ ከለካ ግን ቁርብ ውሕድ ብለካ ምክንያቱ ኣብ ከተማ ኣስመራ ኣብ ነፍሲ ወከፍ መድረኽ ትውድኣሉ እንድሕር ዝተወሪልካ ካብ ህዝቢ ዝመፁ ዘሎ ርእቶታት ክትሪኦ ከለካ ንዑ ስለ ዝደግመልካ እቲ ህዝቢ ማለት እዩ ስለዚ ሓፈሻዊ እቲ ዘሎ ነገራት ኣብኡ እኳ ብዓብዩ እሱን ጋንትኡን ዝፈልጥዎ እንተኾኑ ንዓና ከም ኤርትራውያን ደገፍቲ ግን ኣዝዩ ውሒድና ኣሎ ክብል ክእል ብከምዚኣ ክሪአን ንኽእል ነዘን ክልተ መድረኻት ሕራይ ጽቡቕ ክትጎጻጸኒ ኢኻ ምናልባት ክለብ ኢንተርማርሽ ሕጂ ትህሉ ብቕዓታ እንታይ እዩ እቶም ዝዓመት ዝሓለፈ ዓመት ሒዛቶም ዝመፀት ተፃወቲ ሒዛ መፅያ ዘላ ልክዕታ ጋንታ ጉድለት ኣለዋ ሃጓፋት ከም ዘለዎን ይረአየና ኣሎ ብቕዓት ናይ ቢንያም ካብ ከመይ ደረጃ እዩ ዘሎ ምናልባት ፀወታን ስምዒትን ወይ ከዓ ደገፍን ይፈላለዩ እሞ ምናልባት ብመንፀሪ እዚ ክንሪኦ ከለና ቢንያም ትዝግብኦ ነገር እገብር ኣሎ ድዩ ኣብ ናይ ትማሊ ዝረኣኸዮ ውድድር ምናልባት ቦታ ዘይመሓዝ ክኸውን ንኽእል ክንብል ኢልና ንግምግሙን ኣለና ጌጋ ስእሉ ንህብ ክንህሉ ንኽእል ኢና ነተፃዋታይ ስለዚ እቲ ክገብሮ ዝግብእ ነገራት ከይገብር ኣሎ ድዩ እቲ ዝረኽቦ ሃጓፍ ናይ ቦታ ክጥቀመሉ ኣሎ ድዩ ምናልባት ናይ ልምዓንቲ ናይ መወዳእታ ዝረኣኸዮ ሕጂ ካብ ንየማን ምብላዕ ንፀጋም በሊዕኻ ናይ ምውፃእ ተኽእሎ ዘለዎ ቦታ እንዳሃለዎ ንውሽጢ እዩ ተመሊሱ ኣትዩ ስለዚ እዚታት እውን እስከ ጠሙቶ ብዓይኒ ስፖርታዊ መንፈስ ክትሪኦ ከለኻ ኪኖ ስምዒት ወፂኻ ማለት እየ ሕጂ ፅቡቕ ኣለኻ ሕጂ እንታይ እዩ እንታይ ኣሎ ሓደ ቀዳማይ ናይ ቅፅበታዊ ውድድር ክገብር እንድሕር ኮይኑ ብልምዲ እንታይ ንብሎ ኮምፎርት ዞን ትበሃል ኣሎ እዚ ኮምፎርት ዞን እዚ ሕጂ እሱ መቺእዎ ኣብ ዝደለዮ ቦታን ሰዓትን ዘብፅሖ ናቱ ሰራሕተኛ ሃልይዎ ወይ ናቱ ሊድ ኣውት ሃልይዎ ኣብ ዝግባእ ቦቱ ምስ በፅሖ ተዛንዩ እዩ ዝኾነ ተቀዳዳማይ ናይ ቅፅበታዊ ውድድር ተሸጊሩ ወይ ከዓ ቦታ ከይሓዘ መፅኡ ዝገብሮ ቅፅበታዊ ውድድር ከዕውቶ ዘለዎ ተኽእሎ ብግምት ብልምዲ ዝተሓተ እዩ ስለዚ ቢንያም ቦላታ ክገብር እንድሕር ኮይኑ ቦታ ክሕዝ ኣለዎ ንብል ኣለና ቦታ ክሕዝ እንድሕር ኮይኑ ከዓ ከትሕዞ ዝኽእል ነገራት ከዓ ክዳለወሉ ኣለዎ ስለዚ እዚ ረኽቦ ዘሎ ሓገዛት ከዓ የለን ሕጂ ሓገዝ እንድሕር ዘይረኺቡ ከዳሉ ቦታ ክትሕዞ ዝኽእል ሰብ እንድሕር ዘይረኺቡ እዚ ሰብ እዚ ወይ ዝተቀዳዳማይ እዚ ረጊኡ ቦትኡ ሒዙ ነብሱ ተቆፃፂሩ ዘድልዮ ብቕዓቱ እቲ ፓወር ናቱ ኣውፅኡ ቦላታ ክገብር እውን ምቹእነት ኣይረክብን ኣሎ ንዓይ ከምኡ ኮይኑ ዝርዳእኒ ምክንያቱ እታ ሻምነይቲ መድረኽ ዝረኣኽዋ ብቕዓት ናይ ቢንያም ንዓይ ሰያርያትኒ ኮንፈርት ኣይነበረን ኣይ ቦታ ክገብረሉ ቦላታ ዝኽእል ኣይረኸበን ስለዚ ነታ ቦላታ ክገድፋ ጥራይ ተገዲዱ ምክንያቱ ኣብ ዝሓለፈ መድረኻት እውን ኣብ ቅድሚ ዓይኑ ዝረኣዮ ነገራት ኣሎ ስለዚ ካብ ሓደጋ ምፍራሕ ኣሎ ነብስኻ ምሕላው ኣሎ እዚ እውን ኣብ ግምት ክነእትዎ ኣለና ሳዕታ ፓሪስ ክበፅሓልና ኢና እንደለና ንዕብል እንድሕር ኮይና ነዛ መድረኽ እዚኣ ክስዕራለን ኢሉ እንድሕር ኣብ ዝተጋነነ ፃዕርን ሃልክን እንድሕር ኣትዩ ከጋጥሞ ዝኽእል ነገራት ብዙሕ እዩ ስለዚ ነዚ እንዳሓለዎ እውን ዝኸይድ ኣሎ ኮይኑ ይስማዓካ ቢንያም ስለዚ ብቕዓቱ ቀኒሱ ጥራይ ዘይኮነስ ኣነ ከም ናተይ ርዲት ብቕዓቱ ቀኒሱ ጥራይ ዘይኮነስ እቲ ዝረኽቦ ዝግብኦ ነገራት ጎዲልዎ ምህላው ነዚ ንነብሱ የእሚኑ ነብሱ እንዳሓለዎ ቅፅበታዊ ውድድር ዝገብር ዘሎ ኮይኑ ዝሰማዓና ንዓይ ምናልባት ናይ ዝሓለፈ ዓመት ውድድር እንድሕር ኢና ምናልባት ጋንታ ኢንተርማርሽ ኣብ ውፅእ ድንቂ ዝኾነ ብቕዓት ነራ ኣይንብላን ኢና ሓደ ግዜ በዓሉ ትስንጉም ተወሲዱ ዝገብሮ ነገራት ይበዝሕ ነይሩ ስለዚ ብቕዓት ናቱ ጥርዚ ከም ዝነበረ ይረኣየካ ብሓፈሻ እታ ጋንታ እውን ቁርብ ኣስተዋፅኦ ትገብር ነይራ ስለዚ ሎም ዓመት ግን ተቷል እታ ጋንታ ሜታ ከም ዘላ ይረኣየና ኣሎ ቢንያም ክገብሮ ዝኽእል ወይ ከዓ ንቐፃሊ ኣብ ከምዚ እንተሰሪሑ ክዕወተሉ ይኽእል እዩ ትብሎ ማእዝን ናይ ፀወታ እንተሎ እስኪ ገለ ሓበሬታ ሃበና ብዛዕባኡ ሕጂ ኣብዚ ሰዓት ዝኾንካ ከምዚ ክገብር ኣለዎ ቢንያም ክትብል እኳ ከቢድ እንተኾነ እታ ዝሓሸት ኣማራፂ ኮይና ንዓይ ከም ርእሶም ትረኣየኒ ስትራቴጂ ናይ ቢንያም
ፋይናል ስፕሪንት ወይ ከዓ ነታ ስቴጅ ዊን እንድሕር ኮይኑ ብኸምዚ ዘለዎ ጋቢ ይቕፅል ሕጂ ክልተ እቲ ኣርእስቲ ስቴጅ ዊን እንድሕር ንብል ኣለና ኮይንና ኣማራፂ የብሉን እዛ ደኽካዳ ዘሎ ኣካይዳ ኣማራፂ ንቐፀልያ ማለት ዝዓለመ ውድድር እንድሕር ኮይኑ ከዓ ምክንያቱ በቲ ዝተለምካዮ ስትራቴጂ ኣይትኸይድና ካብ መድረኽ ናብ መድረኽ እውን ስትራቴጂ ተቐይር ኢኻ ክንብል ፀኒሕና ኢና ስለዚ ናይ ቀጠልያ ማልያ ውድድር ሓሳብ እንድሕር ኣለዋ ኮይኑ ከም ተቐዳዳማይ እውን ኣብ ኢንተርሚዲየት ስፕሪንት ከተኩሮ ኣለዎ ዝብል ግምት ኣለና ኣነ ምክንያቱ ኣብ ዝቕፅል ዘሎ መድረኻት እቲ ዝመፅእ ዘሎ ቅርፂ መሬትን ዝመፅእ ዘሎ ፀወታን ናይ ቅፅበታዊ ውድድር ተቐዳዳሚ ዝኾነ ኣይኮነን ስለዚ ኣብ ቅፅበታዊ ውድድር ጥራይ ደይኮነስ ኣብታ ቀጠልያ ማልያ ከድምዕ ዝኾነ ሓሳብ ወይ ከዓ ስትራቴጂ እንድሕር ኣለዎ ኮይኑ ካብዛ ሰዓት እዚኣ ብናተይ ግምት ወይ ብናተይ ርእይቶ ከም ናተይ ርእይቶ ኣብቲ ኢንተርሚዲየት ስፕሪንት ኣተኪሩ ተዝሰርሕ ቢንያም ግርማይ ድበለፀ ምኾነ ዝብል ግምት ኣለኒ ምናልባት ቢንያም ከም ንፈልጦ ኪኖ ናይ ጎልጎል ኩነ ናይ ስፕሪንትን ናይ ዓቐብ ደያባ እዩ ንዓቐብ እውን ከድምዕ ይኽእል እዩ ምናልባት ኣብዚ ፀወታ ቀይሩ ነቲ ክግብኦ ዝደለዮ ስቴጅ ወይ ከዓ ነጥቢ ክእክቦ ዝደልዮ ነገራት ኣብዚ እክብሉ መገዲ ክህሉ ይኽእል ዶ ምስቲ ብቕዓቱ ክህሉ ይኽእል እንድዩ ግን እንታይ እዩ ከም ልምዲ ንሕና ከምኡ ንብሎ ንቢንያም ክድይብ ይኽእል እዩ ንብሎ እምበር ኣብዚ ሰዓት እዚ ኣብዚ ዓመት ኣብ ቱር ዲ ፍራንስ ዝሳተፉ ዘለዉ ተቐዳደምቲ ናይ ዓቐብ ወይ ከዓ ሓኾርቲ ንብሎም ብልምዲ ዋላቶም ኖርማል ኣብ ከምዚ ፉል ራይደርስ ንብሎም ኦል ራውንደድ ራይደርስ ንብሎም ኣዝዩ ዝተፈልየ ፍሉይ ዓይነት ብቕዓት ኣምፂኦም ብምህላዎም ከምኡ ኢልካ ንቢንያም ምስኦም ከይዱ ዝኾነ ዓይነት ፈተነታት ክፍትን ከተተባብዖ ከቢድ እዩ ዳርጋ 100 ሪስክ ክብሎ ክእል እየ ምክንያቱ ኣብቲ ደይፊ ኢልካ ኣቲኻ ንዝተወሰነ ነገር ንሓደ ነገር ኢልካ ክትኣቱ ሞ ክትፍትን ምናልባት ካልእ ሳዕቤናት እውን ከምፃሉ ስለ ዝኽእል ናብዛ ኢለካ ዝፅናሕ ኮይና ክንምለስ ኣብቲ ኢንተርሚዲየት ስፕሪንት ኣተኪሩ ተዝሰርሕ ዝያዳ ዝሓሸ ዝብል ርድኢት ኣለኒ ምክንያቱ ክሳዕ ፋይናል ላይን በፂሕካ ስፕሪንት ናይ ምግባር ዓቕሙ ዳርጋ እንዳደኸመ ኸይድሎ በዘን ድረኣነየን ክልተ መድረኻት ማለት እዩ ሕራይ ራእሲ ምናልባት ኣብ ዝሓለፈ ዝገምገምናያ ምውዳቕ ናይ ፊሊፕሰን ምናልባት ሓደ ቅመም ጎዲልዎ ቱር 2025 ኢልካ ስእሊ ሂብካ ነርካሙ እዚ ቅመም እዚ ዝያዳ እንተዝህሉ መቀረደ ኮይኑ ይስምዐካ ምናልባት ሕጂ እቶም ኣብ ስፕሪንት ዝወዳደሩ ዘሎ ጆናታን ሚላን ቢንያም ግርማይ ኮውንተር ሚልነር እዮም ዘለዉ ስለዚ እቲ ቅመም እንተዝህሉ ነይሩ እዚ ቅመም እዚ ምተቐየረ ነይሩ ወይ ካብ ፀወታ ማእዚ ናይቲ ፀወታስ ምተቐየረ ነይሩ ኢልካ ትሓስብ ብልክዕ ካልእ ዓይነት ፀወታ ምራና ነርና ምክንያቱ ኣስተውዒልና ሉ እንተኮይንና ክሳዕታ ብመውደቕቲ ዝተፈለየላ ፊሊፕሰን ማለት እዩ ፊሊፕሰን ኣብ መንገዲ ወይ ከዓ ኣብ ቁርብ ከምዚ ስትራቦታት ብዙሕ ዝበሎ ፀወታታት ኣምፂዎ ዝነበረ ብቕዓት ብፍላይ ኣብ ካልኦት መድረኽ ኣስተውዒልና ሉ እንድሕር ኮይንና ፊሊፕሰን ኮማ ዓይነት ብቕዓት ኣጥርዩ ክመፅእ ናብ ቱር ዲ ፍራንስ ኣነ ከም ርእሶም ኣይተፀብኾን ምክንያቱ ነታ ዝነበረት ነዚ ኩሉ ዝነበረ መጥቃዕቲ ናይ ክለብ ቪስማሊዝ ይኹን ናይ ተፃዊሩ ምስታ ግሩፖ ኢሉ እዩ ናይ ዝተወሰነ ሰከንድታት እውን ፍልልያ ኣንፂፉ ስለዚ እቲ ፊሊፕሰን በቲ ዓም ዝኸሰሮ ንሎም ዓመት ኢሉ ሃኒጥዎ መፅኡ ዝነበረ ብቕዓት ኣዝዩ ኣደናቂ እዩ ነይሩ ስለዚ ፊሊፕሰን ተድፀንሕ ካልእ ዓይነት ፍልይ ዝበለ ውድድር ከም ንርኢ ሩዱኢ ነይሩ እንተኾነ ናይ ኣጋጣሚ ዕድል ኮይኑ ኣይቀፅለን ማለት እዩ ራይ ናብ ናይ ሎማዓንቲ ፀወታ ክወስደካ ቫንደርፑል ኣብ ዝተወሰነ ኪሎ ሜትር ምስ ካልኣይ ወዲ ጋንቱ ኮይኑ ሃዲም ነይሩ ምናልባት እንታይ ረብሓ ንምርካብ እዩ ኣብ ዝሓለፈ ከምኡ ዓይነት ስጉምቱ ወሲዱ ዕውት ናይቲ መድረኽ ኮይኑ ፕላስ ናይ ቢጫ ማልያ ሌዊስ ነይሩ ሽዑ ግዜ እዚ ሎማዓንቲ ዝወሰዶ ስጉምቲ ግን ናይ ዝሓለፈ ስጉምቲ ዝወሰዶ ንዕኡ መመላእታ ይረኽበሉ ይደልዩ ወፂኡ ይኸውን ካልእ ዕላማ እዩ ነይሩ ከመይ ብኸመይ ትግምግማ ካብ ዓበይቲ ጋንታ ተፈልዩ ንበይኑ ምኻዱ መጀመርታ እታ ናይ ሎማዓንቲ ተገርመካ ነገር ቫንደርፑል ትዛዓበ ክሰድዎ ምኽኣሎም ጥራይ ሓደ ዓብ ዕድል ምክንያቱ ቫንደርፑል ላእክል ተፃወታይ ምክንያቱስ ኩሎም ኣብዚ ውድድር ዘለዉ ተቐዳደምቲ ብቕዓትን ዓቕምን ናይ ቫንደርፑል ንኩሎም ጉሉፅ እዩ ስለዚ ከምዚ ዓይነት ተቐዳዳማይ ብሬክ ኣወይ እንዳኸደካ ከሎ ሰው ኢልካ ክትሰዶ እማኻ ክንዲዚ ፍልልይ እንዳገበረ ተቒዶም ክሪእዎ ኣይትፅበን ኢኻ እዚ እንተኾነ ግን ኮይኑ ማለት እዩ ሕጂ ናይ ቫንደርፑል ብክልተ ነገር ክንሪኦ ንኽእል ኢና ሓደ መጀመርታ ኣነ ወላ ነዛ ፀወታ ብደቂቕ ክከታተላ ከለኹ ሎማዓንቲ ነዛ ኢንተርሚዲየት ስፕሪንት ዝዓለመ ታርጌት እዩ ገይሩ ተበጊሱ ዝብል ግመት እዩ ነይሩኒ እንተኾነ እቲ ኣብ ሜዳ ወይ ከዓ ኣብ ባይታ ዝረኣናዮ ፀወታ ግን ካሊእ እዩ ነይሩ
بتخكل نزات أوتا تعويتو ناي مدرخ عود نخمزقبيو أتيو لما عندي فاندربول اتزكايرو متقعتن ززورن زطفو ساعتون نمدرخ عود نمزقابي نيرو ولا كودا أي تعوتو لمر تزتلمو أتي لما عند أرينا زلو بقعد جن من البات أبد من زلو خلت سلسلة مدرخات أفتو تدير نايك تالي ماليا يخون أفتنا بيج أماليا كتأنح تخلطات كم دلو نعي حدا سئلي هي بنلو ونياتو زستفلي بقعد يري لما عند خاف فاندربول كن نزيق كيلومترات زويرو ناي مدرخ عود كم نزقب أي تبينها ولا كوا بوقعتو نفلط انتقنا أبستفلا أوتاتات كل بعجي ك5 كيلومتر 6 كيلومتر بين وقريتو خيدو استعاوتو له وددرات الله كم دقيمة أبز مدرغزي من 100 كيلومتر هذه مخوت إلو استراتيجي موصو أب نفسون أبقعتون ساعندي كونفيدنس نيرون سناي مقبار بقعتو ناي مقبار كله تخا أبزي استفليه مهانن لما عندي بقبر أرينا لو فاندربول سلازي عبد ملقتي سديد له فاندربول ولا اون كلب البسين نكلب بي ان نكلب ليدل تريكن عبد ملقتي سديد على راينا بكلابات كلمة كلابات البيسين تريكن يين كم يزلوتنا يوددر منفسن زيادة تقلص أمن زلو يمثل يي أبتي نايغانتا سرح هلا ولا نتنا بيجا كونسنتريت غيرات خيزلا زيادة تنغانتا تكادس تستبلين حاج خوين سمعني كلب يي كسعب ساعات زيا درجة ابتزانة زلا غانتا إلنا هنصوع نخيرنا مغنياتو تي كلبيه تدمع علو وي تنطفلو عينت ستيجات وي مدرات اي مصن زلو انت مصيوينا بزعبايه خنزرب سلازي كلبيه بحصر زبله امزنا يزلا غانتا سلازي استوم تقدادمتي كمتي حلف ببقرب بچق زبلو دلو كم مسلي تشاو كيسلچونا وي نسله مزنا ينبر افتو ددر وشت اتيم امناي وددر عنكيلا ياتون زلو ابز دقت دلو خلاي سومنيوم كجمرو مالتي اب مونغو كلب ليدل تريكن كلب البيسينين زلو وددر جن ابز دقت دلو مدرخات بزحيله ملكعو خصلي مخنياتو ام مونغو نزن كلتا غانتا تراخبن حجي تناي انترميديت سبرينت تبال بوتا انا عيكوينات سمعنا مهنياتو ابزن زقطلا زلو مدرخات قرب نتوم ناي جيسي تقلال تزاربح في مخانو انتم ناي كصبتاو زدر وي كا سبيشالي ليدل تريك تدمع علو صوت ايكونن سلازي افتن انترميديت دلوا غن امونغو البسينن ليدل تريكن بفلاي كا امونغو ميلانن امونغو فاندربولن كله زخل قلس كاب حجون كاسولو خلا اندا خبل الخير مهان يرايكا سلازي اب قطليا ماليا الى طنيحه زن تودادر تخونين زن كلبات بمنصر كا اندا عبي خيديت سئلناي قطليا ماليا مالتي حراي من الوقت سقاب تشعي مدرخ ببقوانو كنقورو صنحنا تعزبتن تنتانن بقصال خنقرو سلاز صحنا تعزبتن كاتلو سلاز قنو زي مسل بحافشا زقصل مدرخ تنتاي خمسل كاب صباح جميركا دحر صباحون عرفتلو دحر عرفت زلو صوتاتات المصاي سئلتات كان ابتوم ناي انترميديت ابتوم ناي قطليا مانا تودادرتي ابتوم ناي بيچا تودادرتي بحافشا بناي غانتان انتاي زمسل تعزبتي وي كاتصبيتاتي تتصب راسي حراي أبزاني صباح عسريت مدرخ قدمي تقدامي تعرفت زلا مدرخ بمخانا أزيا قداسيتي كم كل جزء مخنياتو زبزة حاجة نتات نزا قدم تعرفت زلا مدرخ أزيني نزتك أمالا مخنياتو افتحنت مع الزلا عرفت بزح عينت حافش او قمقام سلازي قبرا اتي حيزون نفت عرفت خاطواز دليا سئلي ويكا استراتيجيين كما يكيدو حدا علامه خبط وحو سلازي لا بزح عينت من كساس كنري لا ناز بالقمت هلني سبيشال دماني افترنا يجي سيغانتات مغنياتو ابزانا يطبح مدرخ ترينيا ناي قصبتاو ودر تقلالمتي بجكاتا افتن مجمرتا كيلومترات زلا انترميديت سبرينت كالا عدل يبلوم سلازي اتنا بيجا ماليا زوا درغانتات كن قدمنا بعرفت مؤتاون ابقى تقلالم تنن اب تي هلو بقعد نايغانت انن حدا سئلي هيبن ما عرفت خاطوا سلازدليا صباح ازفليز بلا وتودادرنتا مونغوتوم قداموت 4 يكون 5 ولا كساب 7 8 زلو درجات حيزوم دلو او وددر بيجا ماليا ازفليز بلا وزدر كنرا تصبيت علني شعوب دحري نتناي كال ايسومون قرط مريتن وزدرن بس انا حاجه جيم كاس اللي تبقس نوع حافشه وصلنا محز ازيا قداسيت مدرخن ازيو لعل بقعتن صوت اندرا لا مدرخن كوينا ترايني ناي كومو كتكون كا تثبيت لني
هراي كم خمت سيوت كخون تسفى نقبر ما قلس تم سلسة حراقص خمية خمسل ناي بوكاتشا ناي فينغارد كمو ناي فاندربول قالوا انت مسلسل اوزلو ناي جيش توادرتي تاي سئلي يختركب تحسب اب مصاي ناي زصقطات يوم مزن تشعته مدرخات ريخه هو حجي امناي توم تقالا متناي قتل بيج امالي عند حرينا ابزات مصلل عسريت مدرخن كمونا ابزا خليت سومونن اندحر كنبل كوينا بازيو انا كم رسوم دصبيم دلهو كلتا تصاوت دلو مغنياتو كسا حجي اب ستادي راهو مالتي حدا تقداماي كسا حجي دمصو حبيدي دلو ولا هلو بقعتو نابزو ناي وددر منفس كوتو اي كالن كسا حجي بريزموز روغلي كسا حجي ملس زي هاي بزلو تقداماي كوم اون يوناس فينغارون اتنا بوددر تقداميت نايز تور دي فرانس ناي كتاشن 25 زنبرت وددر كرونومتر زخسرن غزي كمال ساندي مغنياتو كم مجمرتا وددر تور دي فرانس كجمر كله كلب فيزماليز قريباتا زلاغاتنا ازيا حيال غانتا مخونا كون دخون منالبات زخون عينت حدقا يخون وي زخون نغر انت اقاطيمو منالبات يوناس فينغارد كوددر زلحد زبلو الاقاطاميتات تتفطيرون نعوختو كوز خلو خلت سلسته نبيج اماليا زوالور تقالد حساب ممزا ازيا دللت غانتا مهلا مس اي تريو وددر ازيو كبيت كون مهانو جميتنا نيرنا تناي ولق بقعتنا يوناس فينغارد ناي بوغاچان غديف كمالتي سلازي ملسي ناي كلب فيزماليز نزات مصدلا كاليت سومن اب مصباب ناي فللي انصار يي انتاي كمسديو تازعابيت انا كم رؤسهم دصبيا دلو خو زدره بمنصرون كم زغبلكا صنحكو كلب برا بريموردلويك حزامات يالا كوم اون اب زحلفه وددر كرايتيريم ازي فولي بقعد بزي تطبنه منقد فولي بقعد انصبار جرمناو تقدادا مايون حزامات يالا ازم تقدادم سيام كلتيام كسا حجي ابتناي تزانه دوخن بلو ولا ام ناي تزانه اب ناي مزناي بوتايم بلو كسا حجي وددر ياتون فلاي بريموردلوغليك اب تاني وددر ناي كرونومتر او وددر كاتي زبل قمت نيرني انت هنا بزحف توصيت كاي عقب كلن سلازي ابزن كلتا ابزات مصدل خليت سومون اتيوم دقيسوم دلو الى انا زغطم بريزمو روغليكن فينغاردن زبارا ورلوديو ولاسكم الى مدم خدو نتناي بوغاچا بقعت كمزي انتايو هموتو لخمز امل خدينا هنبلو ولا كم قبول توشيدم ديم افتن كاليتن سالتيتن كرافسو قرب سئله تبنا سومون كوينات تسمعني بدحري افتا سالتيت سومون كن تي بلوعل ملتي كملس ويك انا زناي زا خليت سومون ملس كونتات ريو حفشاوي بقعتو خرينا زبيو هاريم كو ايفونوبول مالتي ስለዚህ በخمسه ክገልጾ ይخيل ናይዞም ሰለስተ ተቀዳደምቲ ውድድር ማለት እዩ حراي راسي منالبات مازن يرسنا ممكن كير لما عنتي منالبات ابزورچين غاي هدا عوت ناي مدرخ وين كاب ترجي فرانس بيچ امالي هنرخو زغبانا او بيچ مالي رخيبنا لنمو تراود ملي مسدق غانتو كومون او زلوت قدادمتي ارتراويان انت يسال لك بحافشخه عوت نهينك كما يزلو ناتو وقعتك اسك جلس لهبنا ناتو حراي اب زورات ناي ايش عند حركينا دارغا قربتن كفتن كنو بلو ارتراويان تقدادمت بفلاي افتن برو كونتيننتال غانتان تصاوتو ارتراويان تقدادمتي بازيو اغرامي بقعت عبللت انداخوني يخودلو ناي هينوك مولو برهان غديفنا مالتي هينوك مولو برهان ابز حلفه 3 عامت اب تشاينا دارغا نغيسون تبلنيا مغنا نايكونن مخنياتو زحلفه 3 عامت نزاو الدرزيا تعويت الله ترى ديكونسي ولا تستايل ناي عوتون ازيف زتفليه خوينو رخيبي لهم مهنياتو قدم حجي مستا قدم كلب انستانا زنبرت غانتو حجون مسكلب انستانا بحد عينت استفليه ستايل مهنياتو كاب دحريت تبقيسو اندانت اره قطليان بيجان ماريان دا غيريو نزاو الدرزي اخلت غزي تعويت الله دول سلازي هناك ملبران ازي بلوز وقعتكم زلن تحنتي حجي انا كم رؤسم طلق الى اب بقعت ويكا كنتات ناي هناك ملبران كزارب لا زدلي هناك ملبران كسا حجي ولا قدامي وانتن كيفاني نعود خون غانتا اي رخبن ازي لو ما انتي تعوتو له وددر عوتي لك خنعقو الى ايكونكن جن تو بروي هناك ملبران جن بروفيشنال عمت كندي يزويرو اذا كانت هذه اب تو برو تريدا تتصات وورلو تور غانتا
ንምንታይ ክሳብ ሕጂ ኣብ ወርልድ ቱር ከተሳትፎ ዘይ ካብዚ ንላዕሊ መልሲ ክህቦም ኣይክእልኒ ስለዚ ብቀዳማይ እውን ከምኡ ኢለ ነይረ ሄኖክ ሙልበራን እታ ክሳብ ሕጂ ንዕኡ ትኸውን ጋንታ ዘይረኸበ ተቀዳዳማይ እዩ ሓፈሻዊ ብቕዓቱ ናይ ምንቅላስ መንፈሱ ኣብ ናይ ግዜ ውድድር ይኹን ኣብ ቀጠልያ ማልያ ኣብ ናይ ዓቐበታት ፀወታታት ዘርእዮ ዘሎ ብቕዓት ኣዝዩ ብሉፅ እዩ ስለዚ ክለብ ኣስታና ክሳብ ሕጂ ንሄኖክ ሙሉብርሃን ኣዝዩ ፍልይ ዝበለ ቋላሕታ ብዘይ ማሃባ ቁርብ ግር ትብለካ እንተኾነ ኣብ ብቕዓት ናይ ሄኖክ ሙሉብርሃን ግን ኣዝዩ ፅቡቅ ከም ዘሎ የርእየካ ብምዕዋቱ እውን እሱ እቲ ቀንዲ ረቑሒ ምክንያቱ ሒዝዎ ዘሎ ብቕዓት ወላ ዝሓለፈ ዝነበረ ኣብ ወርሒ 6 በስመራ ብዝተኻየደ ሻምፒዮን ኤርትራ እውን ብቕዓቱ ርኢናዮ ኢና ስለዚ እቲ ዝነበረ ውድድር ኣዝዩ ፅቡቅ እዩ ብኸምኡ ዓይነት ስታይል ካልኣይ ግዜ ክዕወተላ ምኻሉ ፍሉይ ይገብሮ ስለዚ ብሓደ ኣንግል ጥራይ ኣይኮንካ እንትኸይድ በቲ ሓደ ኣንግል እውን ክትከይድ ስለ ዘለካ ናይ ሄኖክ ሙሉብርሃን ዓወቱ ኣብዚ ብምብቅዑ ብጣዕሚ የሐጉሰካ ንዕኡ ከዓ ሓጎሰካ ክብሎ ይደሊ ብመፃኢ ከዓ ካብዚ ብዝተፈልየ ኣብቲ ናይ ኤስያ ዘይኮነ ኣብቲ ናይ ኤውሮጳ ውድድር ብዝተፈልየ መልክዕ ዝተፈልየ ብቕዓትን ክመፀና ክንፅብዮ ኢና እዮ ገዛኻ እሱ እዩ ክብሎ ደሊ ሕራይ ተራ ወዲ ሙሌ ርኢና ኣለና ዓብይ ዓወት ይምፅእ ዘሎ ዝሓለፈ ዓመቱ ናብዚ መድረክ ዝተዓወቱ ነይሩ ተላቶም ካልእ ተቀዳደምቲ ኤርትራውያን ኣብኡ ዘለኹ እንታይ ይመስል ሓፈሻዊ ስእሊ ኣብቲ ፀወታ ዘመዝገቡ ዓወታት ብፍላይ ከዓ ዘለዎም ብቕዓት ምስ ናይ ሄኖክ ነፃፂርና እኳ ክንሪኦ ተዘይከኣልና ብሓፈሻ ግን ንሳቶም ዘንፀባርቑ ብቕዓት እንታይ ይመስል ካልኦት ኤርትራውያን ተቀዳደምቲ ኣዝዮም ብሉፅ ብቕዓት እዮም አንፀባሪቖም ምክንያቱ እቶም ኣብ ክለብ ኢስታንቡል ዘለዉ ሰለስተ ናትናኤል ብርሃነ ገሊም ተቀዳዳማይ ናትናኤል ብርሃነ ኣሎ ጴጥሮስ መንግስ ኣሎ ከምኡ እውን ሓድሽ ተቀዳዳማይ ኤቨን የማን ኣሎ ስለዚ እዞም ተቀዳደምቲ እዚኦም ብፍላይ ድማ ኤቨንን ጴጥሮስን ኣብዚ ዝመፅእ ዘሎ 2 ዓመት ከርእዩና ዝኽእሉ ብቕዓት ካብ ሕጂ ኣትሒዙ ይረኣየካ ምክንያቱ ነታ ጋንታ ዳርጋ ሰለስቲኦም ተቆፃፂሮም እዮም ዘለዉ ኣብ ነፍሲ ወከፍ ውድድር እታ ጋንታ ተኣትዎ እያ ዝበሃል ግድን ካብ ሰለስቲኦም ክልተ እንተወሓደ ክልተ እንተደይኮነ ከዓ ሰለስቲኦም ዝሳተፍሉ ዓይነት ኣካይዳ ኢና ንርኢ ዘለና ስለዚ እምነት ናይታ ጋንታ ኣብ ልዕሊኦም ኣዝዩ ልዑል እዩ ዘሎ ብኡ መንፅር ከዓኒ ካብዚ ቀፂሎም ካልእ ዓይነት ተራ ተዋሂቦም ኣፍታ ጋንታ ናብ ዓወት ዝመፅሉ እዋናት ናይ ርሑቕ ከም ደይኮነ ይረኣየካ ስለዚ ናቶም ብከምዚ ክገልጾ ከለኹ ናይ መርሃዊ ቅዱስ ክንሪኦ እንተሕር ኮይና መርሃዊ ቅዱስ ሒዝዋ ዘሎ ጋንታ ንዕኡ ሓዳሻ እሱ እውን ካብ ኣዝዩ ከቢድ መስበርቲ ሕጂ ይምለስ ስለ ዘሎ ከም ልምዲ ኣብ ናይ ሪካቨር ታይም እዩ ዘሎ ስለዚ ፍሉይ ወይ ከዓ ዝተጋነነ ብቕዓት እኳ ተለይተፀበና ኣብ ዝመፅእ ዘሎ ፀወታታት ግን ክንፅበዮ ኢና ዋላ ንመርሃዊ ቅዱስ ሕራይ ፅቡቕ ምናልባት ኣብ ቱር ቱዲ ፍራንስ ክምለስ ኢና ምናልባት በብሓደ እናተሳተፍና ኢና ስጋብ ሕጂ ንኸይድ ዘለና እዚ ቁፅሪ እዚ ንዓመታ ይውስኽ ዶ መስለካ ሄኖክን ኣማኒኤልን ንዓመታ ኣብ 2026 ወይ ካልኦት ተፃወታ ተወሲኾም እዚ ቁፅሪ በሪኹ ዝረኣየሉ ኣጋጣሚታት ይህሉ ዶ ኾን ኢልካ ትግምት ክህሉ ዘለዎ ተኽእሎ ዝለዓለ እዩ እቲ ወሳኒ ነገር ተቐዳማይ ነገር ከነቕምጦ ዘለና ሓደ ዝኾነ ተቐዳዳማይ ኣብ ፕሮፌሽናል ጋንታ ወይ ኣብ ዓባይ ጋንታ ስለ ዘሎ ኣብ ዝኾነ ውድድር ክሳተፍ ኣብ ዝኾነ ውድድር ኣትዩ ዓወት ከምፀልና ኩሉ ግዜ ክንፅበዮ የብልናን ምክንያቱ ብዙሕ ግዜ ኣብ ናይ ዓድና ትሪኦ ነገር ኣሎ ብፍላይ ኣብ ቅድድም ብሽክለታ ኩቱር ህርፋን ኣለና ኣብ ዓወት ማለት እዩ እሶምን ብኡን እሶም ውሑዳት ብምዃኖም ብኦም ዝመፅእ ዝኾነ ነገር ዓወት ክኾነልና ጥራይ ስለንምነ ህርፋን ስለ ዘለና ከምዚ ዓይነት ተርባፅ ርአይ እቲ ኣነ ክብሎ ዝኽእል ግን እቲ መንገዲ ነዊሕ እዩ ዘሎ ምክንያቱ ዳርጋ ዝበዝሑ ብፍላይ ኣብ ሄኖክ ሙሉብርሃንን ኣብ ቢንያምን ኣብ ናትናኤል ተስፋፅን ጠቂጠ ክዛረብ ኣዝዮም ንኣሽቱ እዮም ዘለዉ ብዕድመ ነዊሕ እዋን እዩ ዘለዎ ካልኣይ ኣብ ቅድም ምሽከታኻ ዕድመ እንዳወሰኸካ ክትከይድ ከለኻ እውን እቲ ረዚስታንስ እቲ ብቕዓት እንዳወሰኸ እዩ ዝኸይድ ዝብል ግምት ኣለና ኣነ ስለዚ እቲ ዕድላት እናሰፍሐ ክኸይድ እዩ ቁርብ ኣነ ኣብ ናይ ጋንታታት እዩ ዘሎ እቲ ፀገም ሕጂ ሒዘንኦም ዘለዋ ጋንታታት እንታይ ዓይነት ስእሊ ኣለዎን ኣብ ልዕሊ ዞም ተቐዳደምቲ እቲ ንዓና ዘገድሰና ማለት እዩ ምክንያቱ ሓንቲ ጋንታ ሒዛቶ ዘላ ኤርትራዊ ተቐዳዳማይ ኩሉ ግዜ ንሕና እንደልዩ ዓወት ከምፀልና እንድሕር
ንብል ኣለና ኮይና መራሒ ጋንታ ክኾን ኣለዎ ወይ ከዓ ኣብ ዝተወሰነ ቦታታት ሓላፍነት ተዋሂቡ ክፃወት ኣለዎ እዚ ዕድል እዚ ግን እዞም ሰባት እዚኦም ረኽብዎ ኣለዉ ድዮም ኢና ንብል ንኣብነት ናትናኤል ተስፋፅዮን እንተሪእናዮስ እዘን ብመስበርቲ ዝኸሰረን ፀወታታት ተደይኮይነን ኣብቲ ኣብ ፒክ ብቕዓት ዝነበረሉ ዝተፃወተን ፀወታታት ውሕዳት እየን ስለዚ ነዚ ዓይነት ኳሊቲ ዘለዎ ተቐዳዳማይ ክሳብ ሕጂ ኣይተጠቀመቱሉን ኣላ ሞፊስታር እቲ ታርጌት ናታ ወይቲ ኩነት እምሮ ብዛዕባ ኣብ ልዕሊ ናትናኤል ተስፋፅዮን ዘለዋ ኣጠማምታ እንታይ እዩ ክሳዕ ዘይፈለጥና ብዙሕ እኳ ክንገልፅ ንኽእል ተደይኮንና ግን ሓፈሻዊ ብጥርንፉ ክንሪኦ ከለና ኣጠማምታ ናይ ዘን ጋንታታት ኣብ ልዕሊ ዞም ተቐዳደምትና እዩ ነቲ ዓወትን ከምፅኦም ካብዝሖን ከውሕዶን ዝኽእል ስለዚ ከም መራሕቲ ኮይኖም ኣብ ዝኾነ ውድድር እንድሕር ኣትዮም ኣብቲ ኣብ ብቕዓ ዘለውሉ እዋን ከመዝግብዎ ዘይክእሉ ኣብነት የለን ነቲ ዓወት ንሕና ኩሉ ግዜ ንበህጎ ማለት እዩ ሕራይ ራእሲ ምናልባት ካብዚ ክንሪኦ ዝቐነና ውድድራት ብሓፈሻ ናይ ቱር ዲ ፍራንስ ከምኡውን ዙሩ ቺንግሃይ ምናልባት ከም ሃገርን ከም ህዝብን ካብኡ ንኸስቦ ብፍላይ ካብ ቱር ኣብኡ ዘለና ዕዮ ገዛ እንታይ ክመስል ነቲ ዝምልከቶ ተፃዋታይ ዝያዳ እንታይ ተገበረ ናብዚ ደረጃ ክበፅሕ ክእል በዚ ቁፅሪ ዲና ቀፃሊ ክንከይድ ዘለና ብሓፈሻ ዕዮ ገዛና እንታይ ይመስል ኣብዚ ዕዮ ገዛ ከም ዘለና ርዱ እዩ ዕዮ ገዛና ሰፊሕ ብደረጃ ዝምልከቶ ኣካል ብዓብዩ ማለት እዩ ብድሕሪኡ ኣብ ውሽጢ ሃገር ዝርከባ ክለባት ውልቀት ተቐዳደምቲ ከምኡውን ስፖርት ክትብል ድሕሪ ኮንካስ ቀዳመይቲ ትመፀካ ነገርስ ግራስሩት እያ ስለዚ ኣብ ግራስሩት ዘሎ ኣካይዳ ኣብ ቅድድም ብሽክለታ ጥራይ ዘይኮነስ ኣብ ኩሉ ስለዚ ቅድድም ብሽክለታ ናይ ስድራ ቤት ፋሚሊ ናይ ፋሚሊ ስፖርት እዩ ዘሎ ክሳብ ሕጂ ኣብ ኤርትራ እዚ ዓይነት ስታይል እዚ ዝመሓየሸሉ ወይ ዝቕየረሉ ኣጋጣሚታት ተዝፍጠር ኣነ ፅቡቕ ኮይኑ ይስምዓኒ ምክንያቱ ስድራ ቤታዊ ስፖርት ኣድማዕ እኳ እንተኾነ ግን ካልእ ፍልይ ዝበለ ባጀት ድዩ ዕድላት ድዩ ዝኾነ ዓይነት ኣጋጣሚታት ክፍጠር ኣለዎ ምክንያቱ ሓደ ስለ ዘምፃእኻ ወዲእኻ ማለት ኣይኮነን እቲ ሓደ መጀመሪ እምበር መወዳእታ ኣይኮነን ስለዚ ቢንያም ግርማይ ኣልፋናን ኦሜጋናን ክኾን የብሉን መጀመሪና ዳ እምበር መቐፀልታ ብድሕሪኡ ምክንያቱ ካብታ ዝሓለፈ ዓመት ቢንያም ግርማይ ኣብ ቱር ዲ ፍራንስ ዝተሳተፈላ ርሑቕ ከይከድና ኣብ ህፃናት ኤርትራ ኣስሪፅዎ ዘሎ ባህሊ ቢንያም ግርማይ ኩላትና ንዕዘቦ ካብ ኩላትና ዝተኸወለ ኣይኮነን ስለዚ ነዚ ከመይ ጌርና ተጠቂምና ዘለና ዕቑር ዓቕሚ ኣብ ግብሪ ኣውዒልና ሓደ ቢንያም ደይኮነስ ንመዓልቲ ሓደ ቢንያም ነፍርየሉ ኣጋጣሚታት ንፈጥር ክሕሰበሉ ኣለዎ ባህላያ ኣነ ምናልባት ኣብ ብቕዓት ተቐዳደምትና ኮስ ክፍታት ዘለና ኣይኮናን ምናልባት ትሕተ ቅርፂ ወይ ገላ መሳርሒታት ወይ ከዓ ጉለታት ኣለዎም እውን ኣይንብል ኢና በቲ ዘለዎም ዓቕሚ ክበፅሑ ዝኽእል ደረጃታት ኣይሰኣንን ንኸውን እዩ ምናልባት ናብዚ ናይ ቱራት ወይ ከዓ ናብዚ ናይ ግራንድ ቱራት ዓበይቲ ፀወታታት ንክንሓብር እንተኮይንና ንሕና በብሓደ ንወፍረሉ ዘይኮነ ቅድሚ ሕጂ ገለ ተበጉሰታት ተወሲዱ ነይሩ እቲ ዓመተ ምህረት ካብ ብዙሕ ኣይዘክርኩን ኣብቲ 2010 11 ኣብታት ከባቢ ትልክ ዓመተ ምህረት ኣይዘክርኩን ፕሮ ኮንቲነንታል ጋንታ ቂምና ነርና በገለ ሰባት ተበጉሶ ተወሲዳ እዚያ ቀጻልነታ ውሕስ ነይሩ እንተ ዝኸውን ሕጂ እንተ ትግበርሲ ነቲ ቁፅት ብራኸ ናይቶም ተሳተፍቲ ኣብ ፕሮፌሽናል ዘሎ ተቐዳደምቲ ኣብ ዓበይቲ ጋንታሲ ወይን ካብ ደረጃ ጋንታ ከም ሃገር ኮይና እውን እንሳተፈሉ መገዲ ጥጡሕ ባይታ ምፈጠረ ደልካ ትግምት ወይን ተኣምን እወ ከም ሓሳብ ጽቡቕ እዩ ምክንያቱ እዚ ዘለናዮ እዋን ምክንያቱ ከም ሃገር ኤርትራ ኣብ ቅድድም ብሽክለታ ብዘለዋ ስእሊ ኤርትራስ ሓንቲ ፕሮ ደይኮነስ ወላ ኮንቲኔንታል ጋንታ ክትህልዋ ግቡይ ክስርሓሉ እውን ዘለዎ እዩ ምክንያቱ ኣብ ውሽጢ ሃገር ዘለዎ ተቐዳደምቲ ምስ ዓለም ወይ ምስ ኣህጉር ኣፍሪቃ ይኹን ምስ ዝኾነ ክለባት ዝላለይሉ ብመንገዲ ውድድር ናይ ሃገራዊት ጋንታ እዩ ሃገራዊት ጋንታ ክንደይ ኣብ ዓመት ክንደይ ዓይነት ውድድር ተካይድ ንክንደይ ዓይነት መገሻ ትገይሽ ነዚ ኩሉ ሃገራዊት ጋንታ ከተማሉ ኣይትኽእልኒ ስለዚ እቲ ኮንቲነንታል ጋንታ ምምስራት ወይ ከዓ ሙቃም ግዜኡ ዝሓለወ ኣገዳስን ባእታ እዩ ነቲ ቅድድም ብሽክለታ ነቶም ተቐዳደምቲ ጥራይ ጎስ ወላ ነቲ ቅድድም ብሽክለታ ናይቲ ሃገር እውን ኣገዳሲ ባእታ እዩ ወላ እውን ብኮንቲነንታል ጋንታ እውን ክንዕፆ የብልና ትርእስቲ ከይገፍሓና እምበር ወላ እውን መሰልጠኒ ማእኸል እውን ኣብ ሃገርና ኣገዳሲ እዩ ኣብነት ከምፀልካ እንድሕር ኮይና 2010 ሻምፒዮን ኣፍሪቃ ክትሳተፍ ከላ ሃገራዊት ጋንታ ኤርትራ ኣብ ሩዋንዳ ከይዳ ተሳቲፋ ሩዋንዳ ኣብቲ ሰዓት እቲ ኣብ ቅድድም ብሽክለታ ወላ ሓንቲ
እንዶ ዘይነበረ ሃገር ክላይ ይኽእል ኣነ በትሽዑ ዝረኣኽቦ ወይ ዝነበረኒ ሓበሬታን ዜናታትን ወላ መጽናዕትን በቲ ሽዑ ብብቕዓት ናይቶም 6 ናብቲ ውድድር ተሳተፉ ተቐዳደምቲ ብፍላይ ከዓ ብናይ ዳንኤል ተክለ ሃይማኖት ብቕዓት ዝነበረን ኣብ ልዕልነት ናይታ ሃገራዊት ጋንታን ግን ኣብ ሩዋንዳ ሓደ ነጥቢ መቐይሮ ተፈጢሩ ጸላዊት ናይ ዝኻ ሃገራዊት ጋንታ ኤርትራ ኣብ ሰዓት እዚ ሃገር ሩዋንዳ ኣብ ቅድድም ምሽክለታ እንታይ ዓይነት ደረጃን ብቕዓትን ሒዛ ኣላ እንድሕሪልና ወላ ኣብቲ ዓይነትን ብቕዓትን ናይ ተጻወትቲ ንጎኒ ዝግደፍ እንድሕር ተኾነ ሃገር ሩዋንዳ ኣብ ውሽጢ 15 ዓመት ወርልድ ቻምፒየን ክትእንግድ ዕድል ተዋሂቡ ኣሎ ኣብ ውሽጢ 15 ዓመት ከይዳቶ ዘላ መንገዲ ቀሊል ኣይኮነን ስለዚ ዕቁር ዓቕምና እንዳሃለወና ነዚ ዕድላት ዘይንጥቀመሉ ኣብነት የለን ስለዚ ኣነ እቲ ኮንቲኔንታል ጋንታ ጥራይ ይኩን ኣው እንክሕፀር ኣይደልየኒ መሰልጠኒ ማእኸል እውን ክግበር ኣለዎ ባህላይ ኣብ ውሽጢ ሃገርና هراي واه بمنصر زخنا عدمي ناي 80 عامه تاريخ ناي قدم مشكلتا يزلنا ابزون زدنغونا خويني سمعني اب هاجرنا ناي ماكل سلطنا مقامو انتاي غودلت الله وين كان انتاي زغودلنا خنغبرو زين خلو لمغدي كينو مسارحتات سو ولا حنتي انا خمرو سم زياده زملكوت اكل وي ابز مويازي ازي طلق زبل افلطو زلو سب زياده يزاربولي يخون نعي ግን ولا حنت አይራየንኒ تزعابي مانياتو ولاتي اب عالم اب سويسرلاند زركب ناي عالم مسلطن ماخل مسح تقلادمتنا يخون مس زناتنا هاجر ازيو طبوق ليلان طبوق زمدندان الله ويلي زامن سلازي انت تسريحلو زي غبروا ابنت يلن يزبلانا هراي طبق يغزا يزلنا يغزا ونريني يالنا ابينا كنمعلخم نخلون كاب زهاب كان حبريتا تردينا نوسينا لنا موز ملكتا اكل سمي خان ز عينت عبيت فتحات كغبرلو كم مستفر لي او كورن عزلو ايرتراين محبرنا سبورت زلوم كا نزي يغزازي العلم قلمل سخهبودو وين كا قال تبوغ سخوسخا بزا اغاط امن صوعمو نويح حيزكمو اموداتا زي ذكرنا زي بلنا انتلو تبلون تلك عدل كبك راس موداتا اوكي اجي اب مጨረሻ حنت قبل زدل ነገር አላ ሎም ማዓንቲ አጋጣሚ ኣብ ዝተፈላልየ ቦታ ኮይኒ ነዛ ናይ ሎም ማዓንቲ ታሽዒት መድረኽ ተኸታቲልያ ናይ ቱር ዲ ፍራንስ ስለዚ ሓንቲ ነገር ተዓዚበ ሎም ማዓንቲ ኣብ ብዙሓት ኣፍቀርቲ ቅድድም ምሽክለታ ናይ ሃገርና ወይ ድማ ኣብ ዝተፈላልየ ቦታ ኮይኖም ኣብ ውሽጢ እስመራ ኮይኖም ነዚ ውድድር ዝከታተልዎ ዘለዉ ብዙሕ ዘረባታት መፅዩ ሰዓቱ ዘይሓለዎ ዘረባ ምዃኑ እቲ ክንህቦን غبرلون زغبانا ساعات غينا ايتودنا له ስለዚህ እዚ لما انت ተጀማሚሩ ደሎ ዘረባ ብዙሕ ዓይነት ዘረባታት ወመጻሎ ብዙሕ ዘይዕግበት ኣብ ጋንታ ናይ ቢንያምን ወላ ኣብ ቢንያሙን ብዙሕ ዓይነት ወላ ማስ ሚዲያውን ዳርጋ ጀማሚሩ ሎ ካብት ማሊ ክዝርጋሕ ስለዚህ እቲ ግዜ ገና ይዘሎ ኣብ 9 መድረኽ ኮይና ብዛዕባ 21 መድረኽ ክንዛረባ ይንኽእሊና ስለዚህ ከምቲ ዝጀመርናዮ ሞራልናን ድጋፍናን ንቢንያም መሃብ ኣይነቋርጽ ምኽንያቱ ሞራልን ድጋፍን እዩ ትዛዓብየ ቀመም ክብል ደሊ راي يقنلي راسي راي زخبركم تخاتلنا لما عند حيزركم زنبركم زعبا زي مثل حفشاو سالي او زلكم طمتن او كومنتيشن تقول في النها بزا قطام اندازخا خركو شير لايك سبسكرايب كم بالغناي تكورو سناي مكتتال سناي قنا افكال مدبات حساب نرخبكا تطعمو